ሰላም ሰላም ክቡራት ተኸታተልተይ፣ ከመይ ኣለኹም? ሎማዓንቲ እውን ሓድሽ ምድላዋት ሒዘ መፅእ ኣለኹ። ብዛዕባ ህፃን ጳውሎስ ዝምልከት ሓድሽ ሓበሬታ ኣለኒ። ሓበሬታ ኣለኒ፣ ፕሊስ ጽን ኢልኩም ስምዑ። እዚ መልእኽቲ እዚ ብሰናይት ሓፍትና ብውሽጢ ሰይዳትለይ ሓበሬታ ረኺበዮ ማለት እዩ። Und gefahren sein sollte, wir geben den Hinweis nach und ካልኦት መዘናጋዕቲ ምድላዋት እውን ኣለውኒ። እሱ ካብ ምሽክነካ ኣብዚ ክልሕስ ድዩ ገለ ዝመጽእ ራሱ። Really? Yeah. Wallah, Indo, I love you. I love you too. I love you. I love you and I need you. You love me and you need me. ሃይ ቆፍቃፋት፣ ሕጂ ከዓኒ ብዛዕባ ደረፍቲ ኤርትራን ደገፍቶምን ክንዛረብ ኢና። ንቆርጫጭ ትድግፎ ተኾንኩም ኬፍ ኣለኩም፣ ሽኮሪናታት ኢኹም። እንድሕር ነብርሃም ኣፈወርቂ ነብሲ ይምሓር ትፈትዎ ደራፋይ ተኾይኑ ከዓኒ እንታይ ናይ መን ደርፊ ኢኻ ትቀድባልና? ናይ ሰላሊዓ። እንታይ ትብል? ጀምር፣ ኣረ ጀምር። ሰላሊዓ መላኽ ጸባ ዝራብ ኣንበሳ። Happy birthday, happy birthday. Happy birthday, happy birthday. ምሳይ ክትጸንሑ እናተላበኹ ድማ ተተመችኩም ሳብስክራይብ እና ላይክ ምግባር ከይትርስዑ። ሰናይ ምክትታል። ኣሕዋት፣ እሞ ከም መጀመሪ ክኾነና ህፃን ጳውሎስ ኣብ ጀርመን ጽዕጹዕ ዝኾነ ኣለሻ እዩ ዝግበረሉ ዘሎ። ከመይ ከም ዘሎ ንእሽተይ ቪድዮ ንርኣ እሞ ዝተመሓላለፈ ሓድሽ መልእኽትን ሓበሬታን ኣሎ። ኣሕዋት፣ ናይ ህፃን ጳውሎስ ሓውና፣ ከም ዝትርእይዎ ዘለኹም ኣብ ጀርመን ብብዙሓት ፖላዊስ ካልኦት ሰብ ሞያን ተሓጊዙ ብጣዕሚ ጽዕጹዕ ዝኾነ ኣለሻ እዩ ዝግበረሉ ዘሎ። ከምኡውን ናይ ወታደራውያን ነፈርትን ካልኦትን ተጠቒሞም የልሽሉ። ግን እቲ ክሳብ ሕዚ ዘሎ ሓበሬታ፣ እቲ ንጹር ዝኾነ፣ ጽጹይ ዝኾነ ሓበሬታ ማለት እዩ፣ ክሳብ ሕዚ ከም ዘይተረኸበ እዩ። ኣብ ሓደ ሓደ ሶሻል ሚድያታት ተረኺቡ ዝብል ሓደ ሓደ ግጉይ ዝኾነ ሓበሬታት ተወዚዑ ስለ ዝረኣኹ እየ። ክሳብ ሕዚ ግን ኣይተረኸበን። ሓበሬታ ኣለና፣ ሰሚዕና ክንምለስ። ጽቡቓት፣ ሓበሬታ ኣለኒ፣ ፕሊስ ጽን ኢልኩም ስምዑ። እዚ መልእኽቲ እዚ ብሰናይት ሓፍትና ብውሽጢ ሰይዳትለይ ሓበሬታ ረኺበዮ ማለት እዩ። ዳህላክ ሓፍተይ ቪድዮ ስርሕሉ ስለ ዝበለተኒ ከኣ ሰርሓሉ ኣለኹ ማለት እዩ። ኣብ ጀርመንን ኣብ ከባቢ ጀርመንን ዘለኹም፣ ኣብቲ ከተማ ከባቢ ዘለኹም፣ ኣብዚ ቆልዓ ወድና ዝጠፍኣሉ ቦታ ማለት እዩ፣ ተኣኻኺቦም ሰርች ፓርቲ ክገብሩ ኣለዉ። ሰርች ፓርቲ ማለት ኣብ ሓደ ቦታ ትራኸብ ኩላትካ፣ ብዙሓት ሰባት ተኾንካ እቲ ዝበለጸ እሞ ነቲ ኤርያ ነቲ ከባቢ እሱ ጠፊኡሉ ዘሎ ከኣኒ ፋሕ ኢልካ ብግሩፕ ኮንካ ከኣ ትደሊ ማለት እዩ። በዚ ከኣ ብዙሓት ሰባት እዮም ዝርከቡ። እዚ ቆልዓ ከኣኒ ምስ ናይ ጥዕና ጸገም ዘለዎ ተሓቢኡ ኣብ ዝኾነ ሸጓሽግ ፖሊስ ድዩ ካልእ ድዩ ደይ ዝተብሃለሉ ቦታ ክህሉ ስለ ዝኽእል፣ ብዓይኒ ሰባት ክርከበሉ ዝኽእል ቦታ ስለ ዝኾነ፣ እቶም ኣብ ጀርመን ዘለኹም ሰባት እዚ ዜና እዚ ተዘርጊሑ ዘሎ ዕለት ክንደይ ምዃኑ፣ እቲ ቆጸራ ኣበይ ከም ተገብረ፣ እቶም ሰባት ኣበይ እዮም ዝራኸቡ፣ ፕሊስ ብትግርኛ ጌርኩም ቪድዮ ስርሑልና። ኣነ ይሪኦ ኣለኹ፣ ናይ ምድላይ ቆጸራ ይገብሩ ከም ዘለዉ። እቲ ሰብኣይ ግን ብጀርመን ስለ ዝዛረብ ዘሎ ኣይተረድኣንን። ኣነ ሰብ እቶም ብትግርኛ ትዛረቡ ተርጉሙልና። እቶም ትደልዩ ሰባት ከኣኒ ጀርመን ትሰምዑ ሰባት ብሕልፊ ኣብቲ ከባቢ ጀርመን ዘለኹም ነንሕድሕድኩም ተሓባቢርኩም እቲ ኤሪትሪያን ኮሚኒቲ ናይ ኤርትራውያን ኮሚኒቲ ኣብኡ ዘሎ ኣብቲ ሰርች ፓርቲ ክትርከቡ የተባብዓኩም። ደቂ ኤረይ ብዓቕምና ዳም ዳም ንበል። ነዚ ቆልዓ ታይም ይኸይድ ኣሎ፣ ግዜ ይኸይድ ኣሎ። بسم الله الرحمن الرحيم. So wie wir den Arien gesucht haben, suchen wir auch den jungen Mann Paulus und hoffen, dass wir den finden. Und die Hoffnung stirbt zuletzt. Wir sind jetzt hier in Hessen und gleich kommt ein Boot und es gab einen Hinweis, dass er eventuell hier im Wasser gefahren sein sollte. Wir gehen den Hinweis nach und versuchen zu unterstützen und zu helfen, wie wir können. ኣሕዋት፣ ከም ዝሰማዕኹሞ ከም ዝረኣኹሞ ማለት እዩ፣ እቲ ናይ ኣለሻ ግብረ ሓይሊ ከም ብዚ ዝረኣኹሞ መልክዕ እዩ ኣብ ኣለሻ ዝርከብ። ኩሉ ቤተሰብ፣ ኩሉ ኣብቲ ከባቢ ዘሎ ኮሚኒቲ ማሕበረሰብ ድማ ብኸምዚ ልክዕ ተረባሪቡ ንእሽተይ ብዝኸኣሎ መጠን እንድሕር ተሓጋጊዙ፣ ያው ምስ ፈጣሪ ከዓ እዚ ቆልዓ ኣብ ቀረባ ከም ዝርከብ ኩላትና ተስፋ ንገብር ማለት እዩ። እቲ ክሳብ ሕዚ ዘሎ ፅፁይ ሓበሬታ ግን እዚ ቆልዓ እዚ ክሳብ ሕዚ ኣይተረኸበን እዩ። ኣብ ዝተፈላለዩ ሶሻል ሚድያታት ግጉይ ዝኾነ ሓበሬታ ከመሓላለፍ ስለ ዝረኣኹ እዚ ሓበሬታ እዚ ከምፅእ ተገዲደ ማለት እዩ። ኣሕዋት፣ እስኪ ደሓን ብዛዕባ ናይዚ ቆልዓ እዚ ፈጣሪ ኣሎ፣ ኩሉ ከይተሸርፈ ካሊእ ነገር ከይኮነ ምስ ሙሉእ ጥዕንኡ ምስቶም ተጨኒቖም ዘለዉ ስድራ ቤቱ ፈጣሪ የራኽቦ እናበልና፣ እስኪ ሕዚ ከዓ ንእሽተይ ከዘናግዑናን ከስሕቑናን ዝኽእሉ ምድላዋት ቪድዮታት ኣለውኒ። ኣብ ኣስመራ ብዛዕባ ዳ ኢንተርቴይንመንት ከመይ ከም ዝቕፅል ዘሎ እስኪ ንርኣዮ እሞ ክንምለስ ኢና። ኣብ ኤርትራ እየ ዘለኹ። ኣበይ ኣሎ? ብዝታሕቲ መስገደል ሓበሻ ቲክቶክ፣ ፋኒ ቲክቶክ፣ ፉትቦል ቲክቶክ፣ ዋው ቲክቶክ፣ ምስ ዋግኡ ማርገዒ መስገሪ እዚ። ኦኬ? ኣሕዋት፣ ርኢኹሞ ዲኹም? ኣብ ኤርትራ ሲ እዚ ፊልም፣ ተኸታታሊ ፊልም፣ እዚ ካሴት በልዎ፣ ያው ቲክቶክ ቪድዮታት ገለመለ ዳውንሎድ ገይሮም ሲ በዚ ዝረኣኹሞ መጠን ዋጋ ይሸጥዎ ማለት እዩ። ልክዕ ከምቲ ኣብ ትግራይ ኣብ ዕፅዋን ክባን እናሃለወ፣ ልክዕ ከምኡ ዝሽየጥ እናሃለወ፣ ልክዕ ከምኡ ሕዚ ድማ ኣብ ኣስመራ ከምዚ ዓይነት ነገር ኣሎ ትብለና ኣላ እዛ ሓፍትና። ያው ኣብ ሓደ ሓደ ኮኔክሽን ኔትወርክ ኢንተርኔት ኣብ ዘይብሉ ነገራት ከምዚ ምግባር ልሙድ እዩ። ኣብ ዕፅዋን ክባን ዝተለማመደ ትግራዋይ እውን እዚ ነገር እዚ ኣይጠፍኦን ክብል ይደሊ። እስኪ ንቐፅል። ሞኒካ ሓፍትና ከዓ እንታይ እያ ተርእየና ዘላ? እስኪ ንርኣያ። ኣይ ሞኒ ሓፍትና፣ ያው ኣቱም ዘጥነስኩም ኣወዳት ሰብኡት ማለት እዩ፣ ንስኻትኩም እውን ሰብኡት ምሰሉ፣ ኣይትጎንብሑ ገለገለ እያ ትብለና ዘላ። ኣትን ዝጠነስክን ከዓ ጥንሲ ቆልዓ ናይ ፈጣሪ እዩ እሞ ንእሽተይ ስትር ኢልክን ያው መዓልትኽን እንተትፀባበያ እያ ትብለክን ዘላ። እሞ ኣብዚ ግዜ እዚ ያው ሰብ ይስተር ድዩ ወይስ ይገላለፅ ኩላትና ንፈልጦ ነገር ስለ ዝኾነ፣ ሞኒካ ግን ብዛዕባ እዚ ነገር እዚ ስቕ ክትብል ኣይመረፀትን። ናይ ባዕላ ሓሳብ ኣካፊላ ኣላ ማለት እዩ። ተንሰማዕ ኩላትና ፅቡቕ ይጠቕመና ኢለ ይሓስብ ኣሕዋት። እስኪ ሕዚ ከዓ ደረፍቲ ናይ ኤርትራን ደገፍቶም ትብለና ኣላ። ሃይ ቆፍቃፋት ኢላትና ኣላ እያ። ሃይ ንዓ እንታይ ክንብላ ኣሕዋት? ደሓን ንስማዕ እያ እሞ። ካብ ሕጂ ከዓኒ ብዛዕባ ደረፍቲ ኤርትራን ደገፍቶምን ክንዛረብ ኢና። ሓራይ? ሓራይ። እዚ ከዓ ናተይ ኣረኣእያ ኣይትሕረቑለይ ፕሊዝ። እዚ ከዓ ናይ ኣወዳት ኤዲሽን እዩ። ንቆርጫጭ ትድግፎ ተኾንኩም ኬፍ ኣለኩም፣ ሽኮሪናታት ኢኹም። መልክዕኩም ከዓ ክትሽኩር መዓት ኢኹም። ኣይነ ኣቱም ኣሕዋት ትሰምዕዎ ኣለኹም ዲኹም? ንቆርጫጭ ተድንቕዎ ተኾይንኩም ሲ ሽኮሪናታት ኢኹም፣ መልክዕኩም ከዓ ክትሽኩሩ ክትቆንጅዉ መዓት ኢኹም ትብለና ኣላ። ሓቂ ድዩ? ኣቱም ትፈትዎ ትድግፍዎ ሰባት እስኪ ኣበይ ኣለኹም? ንሕና ኣለና እስከ በሉ። እንድሕር ንኣብርሃም ኣፈወርቂ ነፍሲ ይምሓር ትፈትዎ ደራፋይ ተኾይኑ ከዓኒ ፈቃራት ኢኹም፣ ኣፍቂርኩም ትኽእልዎ ኢኹም። ቤዚክሊ ከም ፍጹም ማለት እዩ። ከሳይ ሳልሳይ እንድሕር የማነ ባርያ ትፈትውዎ ደራፋይ ናይ ኤርትራ ተኾይኑ ጀጋኑ ኢኹም፣ ቆራጻት ኢኹም። ከማኹም ብዙሕ ሽሕ ወለዱ። ትፈትዎ ናይ ኤርትራ ደራፋይ ተስፋይ መንገሻ ተኾይኑ፣ don't get me wrong፣ ፈትዎ መዓት እየ ተስፋይ መንገሻ፣ but ተማርሩ ኢኹም። ኩለን ኣዋልድ እየን ከዓ ዝጠልማኹም። So yeah, next time just do better። እንድሕር ትፈትዎ ደራፋይ ዓንዲት ዑቕባይ ተኾይኑ ኸ ኣድነቕቲ ኢኹም። ከመይ ጌርኩም ንጓል ትሓቱ ትፈልጡ ኢኹም፣ ሽኮሪናታት። እንድሕር ትፈትዎ ደራፋይ ኣማኑኤል ሞሞና ተኾይኑ ከዓኒ ሓፋራት ኢኹም፣ ንጓል ከመይ ጌርካ ሓተትካ ኣይትፈልጡን ኢኹም። So do better። ኣሕዋት፣ እዛ ሓፍትና ዝብለቶ ከመይ እዩ? ተቐበልዎ ዲኹም? ሓቂ ድዩ? እዚ ናታ ኦፒኒየን ድዩ? ያው ንስኻትኩም ከ ተቐበልዎ ዶ ወይስ ትሰማምዕሉ ዲኹም? ከመይ ኢኹም? ኣንቱም ኩላትኩም ናይዞም ደረፍቲ እዚኣቶም ኣድነቕትን ፈተውትን ዝኾንኩም እስኪ ምናልባት እንታይ ዓይነት ርእይቶ ኣለኩም ኣብ ኮሜንት ሴክሽን እስኪ ኣቐምጡለይ። ትሰማምዑ ዶስ ኣይትሰማምዑን? ደሓን ሕዚ ከዓ በርዝደይ ኣከባብራ ናይ ተምሃሮ ንርኢ ኣለና። ከመይ እዩ ዝኽበር ዘሎ ክገርመኩም ይኾን እዩ። እስኪ ንርኣዮ። Happy birthday, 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 happy birthday. ኧረ ኣኽሊ ሓደ ግዜ ኣኽሊ። ኣሕዋት፣ እንታይ እያ እዛ ነገር እዚኣ? ሃፒ በርዝደይ፣ እንኳዕ ተወለድክልና ድዩስ ንምንታይ መጻኺ? ንምንታይ ተወለድኪ ድዩ እንኳዕ ተወለድኪ እዩ እዚ ነገር እዚ? ኣነ ክርደአኒ ኣይከኣለን ኣሕዋት። ኩላትኩም እስኪ ዝረኣኹምዎ እስኪ ፍረዱ እስኪ። ከምዚ ይበሃል፣ ከምዚ ይግበር፣ ሰብ እንኳዕ ተወለድካ ኢልካ ካልእ ንዕኡ ደስ ዝብሎ ዘሐጉሶ ነገራት፣ ጀስት ሰርፕራይዝ ዝገብሮ ነገራት እምበርስ፣ ጽባሕ ንግሆ ትመሃረሉ ደፍተር ኣጠልቅዮሞ፣ ንባዕላ ኣጠልቅዮማ፣ ኣጎሳቒሎማ በልዋ ብሓጺሩ። እዚ ነገር እዚ ሲ ሃፒ በርዝደይ ድዩስ ንምንታይ ኢኺ ተወሊድኪ እዩ እዚ ነገር እዚ ኣሕዋት? ናይ ባዕልኹም ርእይቶ እስኪ ሃብሉ። ድሓን ንቐጽል። ዕንዱ ኸኣ ሓንቲ ዓረብ ሓፍቲ ደኣ ሒዙ መጺኡ ኣሎ እስከ። የስ፣ ንዓይ፣ ንዓይ፣ ደሓን ዶ? ንዓይ፣ ንዓይ፣ ደሓን ዶ? ወጋሕታ እውን? I have a friend from school. I speak Eritrean with my friend. Yes, I have. Yes, I have. Wallah, I have Wagahta. Wagahta is my friend. Wagahta, your friend, yeah? Yeah, she's Eritrea. You don't know. You from Eritrea? Yes, she's from Amsterdam. Really? Yeah. Yeah, okay, she interested for me? Yes. Yeah, no, is you speaking here? No. ኣሕዋት፣ እንታይ ድዩ ዝብላ ዘሎ? እሞ እታ ኤርትራዊት ንሳሲ ንዕንዱስ ንዓይስ ትፈትወኒ ዶ እዩ ዝብላ ዘሎ? እስኪ እንታይ ከም ትምልሰሉ ንስማዕ። You finish live? Give me your WhatsApp, okay? I ይቐንዕ ኣሎ ድዩ ማለት? Okay? Wallah, I know. Wallah, I know. I love you. I love you too. I love you. I love you and I need you. You love me and you need me. Yes. ብጣዕሚ ዝገርም ዕንዱ፣ በዓል ዕንዱ ኣብ ላይቭ ከምዚ ይቐንዖም ኣለዉ። እቶም ካልኦት፣ እቶም ሓደ ሓደ ኣሕዋትና ኸኣ ከይዶም ተገቲሮም እውንስ ኣይቐንዖምን እየ ክብል ደልየ ኣነ፣ ካሊእ ክብል ኣይደለኹን ኣብዚ ነገር እዚ። እንተኾነ ግን ዕንዱ ግን ኮንግራቹሌሽንስ ክንብሎ ደጋጊምና፣ ያው እንድሕር ተቐቢልዎ ኮይኑ ማለት እዩ እምበር፣ ተዘይተቐቢልዎ እኳ ያው ጀስት ምንም። እስኪ ደሓን ሕዚ ኸኣ ኣብ ውሽጢ ክላስ ናይ ትምህርቲ ቤት ኣባጊዕን ተምሃሮን ብሓደ ዝመሃርሉ ክላስ እኒኦ፣ እስኪ ንርኣዮ። እወይ ጉድ። ኣሕዋት፣ ኣነ ግን እንታይ ድየ ክጥይቐኩም ደልየ፣ ንእሽተይ ቅር ዝበለትኒ ነገር፣ እዘን ኣባጊዕ እዚአንሲ ዋንነተን ናይዚ መምህር ድየንስ ናይዚ ተምሃራይ? ናይ መን ክኾና ይኽእላ ተገመትኩሞ? ኣነ ግን ናይዚ መምህር እዩ ዝኸውን። ጀስት ዝሕልወሉ ስለ ዘየለ ደገሲ ሒዝዎ ናብ ክላስ ኣትዩ ክኸውን ኣለዎ። እምበር ካብ መዓዝ ናብዚ ደኣ ምስ በጊዕ፣ በጊዕ እውን ክመሃራ ጀሚረን። ብጣዕሚ ዝገርም ለውጢ፣ ዓብዪ ለውጢ እዩ። ሰላሊዓ ይብለና ኣሎ ሓደ እዚ ከዓ። እስኪ እንታይ እዩ ከስምዐና እስኪ። እንታይ ኸ ናይ መን ደርፊ ኢኻ ትቀድባልና? ሽንግርዋ። ናይ ሰላሊዓ። እንታይ ትብል? ሰላሊዓ ምስክር ይሳላድ። ናይ ሰላሊዓ፣ ሰላሊዓ። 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 እታ እቲ ደራፋይ ሰላሊዓ፣ ደርፊ ሰላሊዓ ምሽ? እወ፣ እታ ሰምዓ፣ ዝፈልጦ ኣነ። እሞ እንታይ ርእሳ እንታይ እያ? ሰላሊዓ? ጣዒሳ ማለት። ኣራይ፣ ጀምር ኣነ፣ ጀምር። ሰላሊዓ፣ መላስ ጸባ፣ ዝራብ ኣንበሳ፣ ጎብሮ ይትቑረን፣ ጢስካዮ፣ ደፊእካዮ፣ ደፊእካዮ። ኣብ ዝባን ሰሚዐ ዳይካ ሰላሊዓ፣ ዓወት ማርካ፣ ተብ። ሰላሊዓ፣ መላኺ ጸባ፣ ኮሪዐ፣ ልበይ ዓጊባ። ዝራብ ኣንበሳ፣ ጎብለለይ ትቑረን፣ ጥዒስካዮ፣ ደፊእካያ ናኽሊ። ካብ መሬት በሪቃ፣ በሪቃ ሰማይ፣ ኣነ ግን ናይዚ ቆልዓ እዚ ኮንፊደንስ እና ናይተን ኣዴታት ሞራል ኣወሃህባ ከየድነቕኩ ክሓልፍ ኣይደልን። ኣይኽእልን እውን። ክሓልፍ ዋላ ተበልኩስ ኣይኽእልን ኣሕዋት። ንስኻትኩም ከመይ ጌርኩም እዚ ነገር እዚ ሲ ከይተደነቕኩምሉ ከይተገረምኩምሉ ንስኻም ኢልኩም ትሓልፉ? እዘን ኣዴታት ግን ዋይ እግዚኣብሔር ይሃበን፣ አ? ክንድዚ ዝኣክል ሞራል ዝህባ ተኾይነን ሲ ነዞም ጎበዛትስ፣ ነዞም ብጣዕሚ ጎበዛት ዝምኩሩ ዓይነት ሰባት ሲ ኣብ ምንታይ ከብፅሖኦም ይኽእላ? ደሓን ችግር የብሉን። ናይዚ ቆልዓ ሞ ደሓን ኣጋጣሚ ዘየስተውዕለሉ መፂኡ ክኾን ይኽእል እዩ እዚ ነገር። እተን ኣዴታት ክቡራት ተኸታተልተይ፣ ሎማዓንቲ ዝነበረኒ ምድላው እሞ በዚ ዛዚመ ኣለኹ። ህፃን ጳውሎስ ድማ ምስ ወለዱ ብሰላም የረኻኽቦ ፈጣሪ ክብል ይደሊ ኣብ መጨረሻ። እንተ ንዓኹም ግን ሰሰናዩ ኩሉ ንዓኹም እናተመነኹ ሰላም።